سلام ناي ميس يوتيوب channel تخاتلت بيتسو هميني اخوم دحنا دخوم مغزاوير مسكن انا سلام اللهو كمت انا سلام زلخو ما سلام كتخون لي بعد مولو تسفايه بزلهم وسلامكم بزح ترفيه للي مالتي لما عنتي دمو بحدش مدى متعكم اللهو ياو بوشت مسنجر لحاتسكنا نحطو كما غيرنا يوتيوب فيديو كنصحن نخل بالكنا مالتي بزحت حواتي سلالهون كن ያው ለኹል ለኸን ሓደ ገራ ክምል ሰልክን አይካልኩይ ምስ ስራሕና ይደዓረ ማለት እዩ ምስ ይቀርታላልኩ እና ቪዲዮ ሰርሐልክን መሪፀ እና ኩልኩም ደስ ልበለኩም ሕቶ ደሞ ሕተቱን ኢኹም ከማ ዓይነት ቪዲዮ ክሰርሐልኩም እየ ማለት እዩ እና ደሞ ሓንቲ ያው ቪዲዮ ጻዕና ከመይ ገርካ ከም ዝጻዕና ዩቲዩብ ገንዘብ ዝኻፍል እቲ ትክክለኛ አጻዕና ቪዲዮ ከመይ ገርና ኢና ክንጽዕኖ ንኽእል ልምታ አይኻ ቪው ለይወፀና فيديوهات لمتى فايرال يوصل نابلكن بوشت تحتانون مالتي لو ما انتي تخكلنيا يوتيوب انا خريكنيا كوم غيركن اند حرص يحنكنو فايرال كوصلكن يوتيوب كن مالتي اتي فيديو خن كل سب كريلكني مالتي بزحات سوات دمو اصعنا بطعم تغاغياني خن እና ሎውን አስተኻኸልክን ከመይ ገርካም ልጻን በተለይ ሓደሽትን ዝኾንክን ዩቲዩብ ዝኸፈትክን ሕዚ ክትጠቅመክን ያዛ ቪዲዮ እዚ አክሻ መጠረሻ ስምዓ ምክንያቱ አጻዕና ቪዲዮ በደንብ ገርካ ጽዕኖለካ እና ድሓርውን ይምልሰካ እዩ አፕሌክ ትገብር ከለካ አጻዕና እንድሕዚ ይዕረኻዮ ካልኣይ ነገርውን እቲ ቪዲዮ ካል ሸር ለገልካዮ ቪዲዮ ሃታትካ ኩሉ ማለት እዩ ድውሽጢ ይላቲ ባዕልካ ክትሪኦ ትኸሊኻ ግን ማንም ሰብ ክሪኦ ኣይኽእልን ለኣኻ ግን ከም ዝረአየካ ለይሉ መስለካ مالتي بعلخن يوتيوب اتخن انا علخن channel اتخن كتريو خلخن تي فيديو خن الو جين سبجين ايورين مخنياتو سو كمي غير خن كتعريو تخلاون لو ما انتي كل نجر حيدلكن مزينه خو مالتي كرات حواتي كشع مطرشا ريو سبسكرايب زي غوركم سواتالهم له سبسكرايب ناغوركم نا ميسي يوتيوب channel بيتسن تخونو تتنا يلا بابكم مالتيو ان هانا صيتلو حساباتكم دمو اب كومنت اقمطلي انا بتحمي قليل ياو مجمره حدا غيزه لين فوت انا غير كم كبد يመስለና ግን በጣም ይቀልል ዩቲዩብ በጻዕና ቀልል ዩ ካውላ ምስተው علي ዘድልዮ ቀልል ነኾነ ለሃለ ከዓ ምስተው على ግዴታ አይዘለየክን በተለይ ሓድሽ ለለህን ማለት እዩ ኢልክን ዩቲዩብ መፋዝ ዘይኾነስ አጻዕና ከመይ መጀመሪያ ክትፈልጡ ኣለክን ዩቲዩብ ካከፋፍተ ከመይ ምዃኑ ብድሕሪኡ እቲ ትእዛዙ እቲ ስርዓት ናይ ዩቲዩብ ተፈልጥክኖ ድሓርና አኻትን ኣይኸብደክን እዩ በጣም ይቀልል እና ብቻስ ዩቲዩብ ታይሉ استوعلك مستوعل بطعم يزدليك እና አህዋቴ ማዕረ አስተውዕልክን እዛ ቪዲዮ ጻዕና ኻሪአክንያ በደንብ ገርክን ራያኽን ክሻም እና ቤተሰብ እቲ ቪዲዮ ሃይነው ሐክን ለፍቲ ቪዲዮ خبلكن ማለትዩ ሻም መጠረሻ ራዮ በኻሊ ጀዋል ወላ ታሊክን በኻሉ ተኻታታላኒ ላየ ማለትዩ እሺ በመጀመሪያ ክትገብሩ ዝግበአክን አወላ ረኽን ከጸንሐሎት ቪዲዮ መጀመሪያ ኤዲት ገርክን ኩሉ ነገር ማለትዩ ብድሕሪኡ ሸርት ምልክት ነኸይኸን ናብ ዩቲዩብ ሸርት ብላ ማለት እዩ ከምዚ ልምስ መጸልክን ናይ ዩቲዩብ ሸርት ብሎ እሞ ናብ ዛ ዩቲዩብ ክን ማለት እዩ ብድሕሪኡ ናብ ዩቲዩብ ምስካለ ከምዚ ልመጸልክን እዩ ከምዚ ልምስ መጸልክን እዛ ኔክስት ትብዘላ ኣብ ታሕቲ ዘላ ብጻዕዳ ትረአክና ተኾይና ለኣትነኻ ማለት እዩ ንዓ ኣምስና ከነውን ኣውዚ ኣብ ክልተ ቦታ እዩ ዝጽሓፍ ኣብ ሓደ ብቻስ ኣይኮነ ምስቅርታና ኣብ ክልተ ቦታ ኢል ጽሓፍ ኣምተን ኣነ ዝጽሕፈን ዘለኹ ከም ኣይገርክን ጽሓፈን ማለት እዩ ኣብዚ ሓቀኛ ፍቅሪ ኢሎላ ክጽሕፍ ችግር የብሉን ንኣኻት ንመርኣይ ማለት እዩ ሓቀኛ ፍቅሪ ኢለ ጽሕፈኒ ኣብ ታሕተይ እውን ከምኡ ማለት እዩ ኣነ ኮፒ ገይራዮ ኮፒ ገይራዮ ተደልኽን ጽሕፎ ትኸላይኽን ካልኣይ ተደልኽን ድማ ኣብዚ ኣድሽ ክሊንትን ያለ ኣዛ መበል ካልእቲ እውን ልክ ሃማ ገርክን ትጽሕፋ ማለት እዩ ኮፒ ገይራዮ ክትምልሳ ተደልኽን ብላዕልን የክ መመለሲ ነኸይኽን ትምለሳ ማለት እዩ እንታ ምልክት ናረእኽን ከማ ገርክን እተዋ ማለት እዩ ኣውዚ ከዓ ክትእትዋ ካለኽን ኣውዚ ክልሻዕ ማለት እዩ ፓብሊክ ትገብሮ እዩ ዘለክን ፓብሊክ ዝብል ዘሎ ኣብ ላዕሊ ዘሎ ከምኡ ትገብሮ ኣብዛ ካልእቲ ተኾይና ግን ማንም ሰብ ኣይርኦን ፕራይቬት እዩ ዝኸውን ንኣኻተን ይርአክን እዩ ኣብ ዩቲዩብ ተሰቂሉ ከም ዘሎ እቲ ቪድዮኽን ግን ሰብ ኣይርኦን እቲ ሳሳይለ ጭራሽ ምንም ሰብ ኣይርኦን ማለት እዩ እና በልስ ኣብዛ ቀደመይቲ ተጠቃማ ለሁለክን ደለየ ካው ኣብ ታሕቲ ስለ እስኪ ልዕል ከብለየ او اوزني خا هذا تحت هنا اون كتبللاታ እዚኣ ናይ ኮሜንት ያ ሶ ኮሜንት ክጽሕፍ ለካ ከሎ ኦን ክልሎ ማለት እዩ
ምክንያቱ ርእይቱ ክጽሕፍ ብሓሳብ ክጽሕፍ ክድንዩ ኣብዚ ከዓ ምስ ወዳእና ኩሉ ነገር ክልተ ጽሒፍና ምሽኛና ኣብዚኣ ኔክስት ንብላ ማለት እዩ ዘላዕለ ዘላ ብጻዕዳ ኔክስት ምስ በልናያ ኣብዚ እውን ማለት ክትጥንቀቃ ዘለኪን ኣብዛ ናይ መጀመርያ የስ ትብል ኣብኡ ኣይኮነን ዝንካ ኣብዛ ካልአይቲ ኖ ትብል ዘላ ኣብ ኣያ ማለት እዩ ኣብዚ መጀመርያ ተይኮኑ تحت 18 ቆልዑ ክሪእዎ ዲኹም ትደልዩስ ወላስ ከመይቲ ቪድዮ እዩ ዝብል ኣብዛ ካልአይቲ ተኾይና ግን ማንም ሰብ ክሪኦ ፍቃደኛ እየልካ ኣኻትእትዮ ማለት እዩና ኣብዛ ካልአይቲ ኢኹም ትገብርዎ ማለት እዩ ብድሕሪኡ እታ ቪድዮ ቀዳማይ እንትን ገይረያ ነይረ እንዲ ኣብያትን ነይራ ካልኣይ ደግሜ ሰርሐያ ኤንዊስ ከምዚ ኢላ ትመጽእ ማለት እዩ ወዲና ኒና ሕዚ ማለት እዩ ኣብ ክልተ ትጽሕፍ ጽሒፍና ዘለናና እታ ኣርእስቲ ማለት እዩና ግድን እዮም ዝሪእዎ ኣብ ክልተ ቦታ ኢኹም ክትጽሕፎ ትኽእላቲ ኣርእስቲ ማለት እዩ እና እሳትን ምስ ጽሓፍክን ባክግራውንድ ክገብረልለ ባክግራውንድ ኣይሰርሐለይ ቀጻል ወይ ክሰርሐልክኒ ናይ ላዕሊ መሸፈኒ ስእሊ ወይ ከዓ ተንሰለስተ ነጥብጣብ ብጎን ጸጥቃየን ቀሊል ይስውን ያው እና ቤተሰበይ ኣብዚ ላይ ዝረዳእኩም ነገራት እንተሃልዩ ማለት እዩ ኣብ ኮሜንት ጽሓፋለይክን ካልእ ቪድዮ ለኮምታት ስራሕ ነገር ተሃልይክን ከምቲ መጀመርያ ዝበልኩኹን ማለት እዩ ኣብ ኮሜንት ጽሓፋለይክን በቀድማይ እውን ቡሽት መሰንጀር ማለት እዩ ለሓተትክና ንሕቶ ክምልሰልክን እየ ኣብ ቀጻሊ ቪድዮ ማለት እዩ ክሰርሐልክን እየ ኢሜል ከመይ ጌርና ክንድልቶ ንኽእል ካብ ሞባይልና ኢሜል ስለለለኒ እዩ ኢሜል ተሃሊካ እቲ ዩቲዩብ ይምልሰካ እዩ እና ዩቲዩብ ወዲያውን ዝምልሰካ ብዙሓት ፌክ ኣካውንት ኣይተቐምጥ ኣብ ጀዋልክና ቶም ኢሜል ኣሳቶም ፌክ ኣካውንት ቶም ትኽክለኛ ኦሪጂናል ዩቲዩብና ገዲፍና ቶም ፌክ ኣካውንት ከመይ ጌርና ክንድልቶም ንኽእል ልበልክናኒ ማለት እዩ ንዕኡ መልሲ ኣብ ቀጻሊ ቪድዮ ክሰርሐልክን እየ ካልእ ቪድዮ እውን ተሃልይኩም ክሰርሐልክን እየ ማለት እዩ ኣሕዋትየ ማሪ እና ኣብዚ ግን ለይተረዳእክን ነገራት ተሃልዩ ግልጽ ጌርክን صحافة أو كومنت أنا بخالي فيديو كشعل متأكم لو ما سسنا يهنا لكم كلمة أجل مالتيو سبسكرايب حدا راح أقولهم سبسكرايب ليقولكم سوات تريقوا زي فيديو زي مالتيو سبسكرايب كورو حواتي معري الأخات من ما يتقولوكمي لا أنا أجل بزح طعم إذا لو أنا لايك لمقار له على بزح طعم له برلك ترينا ما أدعرو كينا نحن في فيديو لا سرح ناسي إحنا إنا هنتاع على لنا أو عدل له ما عد خوينا يوم سرحوا له أو زلنا جن بتعم تشجرنا فيو لرئينا سوي اللي يوتيوب ولا سرحنا فيديو سي لرئينا سوي اللي إنا جدا هات أوقات أكون ولا لنا ناماتنا زر واحدنا هنمتسنينا ناماتنا زر واحدنا تتمتسل لعلم متحنا فيو جن نامات كزر عليه يدل سوينيو قد ما ينقر لك أو إحنا نقول أتذكر نقر فيديو شاركته زي يدل سوينيو إننا عالتنا فيديوكم زي سرحنا هنمتخلنا جن أتاوعنا لمالتي حواتي معري كالينا قار من ميولي إنا بزحات سلال رئيهم وبتصفى أوريت أن سلال قرفوا يتبون بزحات حواتنا أني أبوشت مسنجر مزين أن تصفى أوريت أي فيديو سريحة ونزري اللي يساوي اللي مسحفتي بقام تأيخا قبريلن يتبون زقوارت أنيانا حواتي معري بليس أبارات وعنا لخلوكم إيه